سرت والشوق طريقي، جئت من فج عميق، إن من أركان ديني حجة البيت العتيق. ኣብ ረመዳን ትገብሮ ዝኾነ ይኹን ዓመል ሳልሕ ደገፍ ኣለካ። ሊኣኑ እንታይ ኢሎም ሰለላሁ ዐለይሂ ወሰለም እቲ ሓዲስ ማለት እዩ፣ إذا أتى شهر رمضان أغلقت أبواب النيران وفتحت أبواب الجنة وصفدت الشياطين። ኣብዚ ግን ሕጂ ሸያጢን ምሳና እዮም ዘለዉ፣ ዕንክሊል እዩ። ሕጂ ንዕኦም ክንስዕር ምኽኣልና፣ ንቓሕታና ከኣኒ እንታይ ክንገብር ምስ ከኣልና፣ ልጓም ክንእትወሉ ምኽኣልና፣ በዚ ምኽንያት እዚ ኣብዘን 10 መዓልታት እዚኤን ትሰርሖ ዝኾነ ይኹን ዓመለ ሳልሕ ዝያዳ ኣጅሪ ትረኽበሉ ማለት እዩ። ረቢ ይወፍቐኒ ይወፍቕኩም። እዚ ሕጂ ዝኣትወና ዘሎ ዝልሕጃ ብቐሊል ክንሪኦ የብልናን። ኣብዚኣ 10 መዓልቲ እዚኣ ንገብሮ ዝኾነ ይኹን ንዘርኦ ጽባሕ ንግሆ ኣብ ኣኼራ ክንዓጽዶ ኢና። ኣብዘን 10 መዓልታት እዚኤን ንተኽሎ ዝኾነ ፍረ ኣብ የውመል ቅያማ ክንቅንጥቦን ክንረኽቦን ኢና ብኢዝኒላሂ ስብሓነሁ ወተዓላ። ኣላሁ ኣክበር፣ ኣላሁ ኣክበር። ሓቂቃ ከምዚ እንድሕር ደኣ ኮይኑ እቲ ክብደት ናተን ኣብ ረመዳን ዝግበር ዒባዳ ካብኡ ንላዕሊ ይበልጽ። ኮታ ኣብ ሙሉእ ዓለም ትገብሮ ዒባዳታት ሰላት ይኹን፣ ዘካት ይኹን፣ ቁርኣን ይኹን፣ ሰደቃ ይኹን፣ ዝኾነ ዒባዳ ትገብሮ ሲ ኣብዘን መዓልታት እዚኣተን እቲ ኣብ ዓመት ሙሉእ ትገብሮ ምስኣተን እንድሕር ደኣ ተዳሪጉ ናይዚኤን 10 መዓልቲ እዚኣተን ይበልጽ። እዚ ዓቢ ጸጋ እዩ ካብ ረቢ ስብሓነሁ ወተዓላ፣ ዓቢ ራሕማ እዩ። ጠይብ ሸኽና፣ ከምዚ ካብ ኮና እዘን መዓልታት እዚኣተን ብኸመይ ክንቅበለን ኣለና? ተማም። እቶም ኣላህ ስብሓነሁ ወተዓላ ዝፈትዎም ቦታታት፣ ከምኡ እውን ዓመል ሳልሕ ማለት እዩ፣ ብሃንቀውታን ሃረርታን ክንጽበዮም ይግባኣና። ምኽንያቱ ነቲ ናይ ኣኼራ ካፒታልካ ዘዘቕብብን ጀና ናይ ምእታው ዕድል ዘውሕስን እዩ። ምኽንያቱ ኣላሁ ስብሓነሁ ወተዓላ ነዞም መዓልታት እዚኦም ስለ ዝሓረዮም፣ ንሕና ኸኣ ዝተሓረየ ዒባዳታት ክንገብር ኣለና። ነዚ ዕላማ እዚ ንምትግባር ብመጀመርያ ድማ ቶባ ክንብል ይግባኣና። ምኽንያቱ ኣላሁ ስብሓነሁ ወተዓላ ኣብ ቁርኣን ኣልከሪም እንታይ ኢሉ? وتوبوا إلى الله جميعا أيها المؤمنون لعلكم تفلحون። ወዲ ሰብ ኮይኑ ዘየጋገ የለን። ጌጋ መናብርትና እዩ። እቲ ጌጋ ኣብ ጌጋ ምቕጻል እዩ። ነቲ ብሰንኪ ዘንብኻ ዝፍጠር ኣብ መንጎኻን ኣብ መንጎ ረብን ሓርፋፍ ርክብ ናብቲ ንቡር ክትመልሶን ቶባ ኢልካ እስትቕፋር ኣብዚሕካ ነዚ መዋስም እዚ ብጽቡቕ ክትቅበሎን ይግባእ ማለት እዩ። ከምኡ እውን ዱዓ ከተብዝሕ ኣለካ። እንታይ ማለት እዩ? ንሕና ሕጂ ጽባሕ ድሕሪ ጽባሕ ኢና ንብል ዘለና። እዘን 10 መዓልታት እዚኤን እቲ ኣላሁ ስብሓነሁ ወተዓላ ዝፈትዎ ሰፍ ዘይብል ኣዕማል ሳሊሓ ክንሰርሕ ተውፊቕ ናይ ረቢ ስብሓነሁ ወተዓላ ክንረክብ እንታይ ክንገብር ኣለና? ኣቐዲምና ዱዓ ክንገብር ኣለና። ከምኡ እውን ለምቅነ ምሳና መቓርብትና ንገብሮም፣ የዕሩኽትና ንገብሮም፣ ብጾትና ንገብሮም ኣብ ዲን ጸለውቲ ክኸውን ይግባእ። ምኽንያቱ እቲ ምሳኻ ዘሎ ሳልሕ እንተ ደኣ ኮይኑ ክትጋገ እንከለኻ ይእርመካ፣ ክትርስዕ እንከለኻ የዘኻኸረካ፣ ክትደክም እንከለኻ የበራትዓካ። ከምኡ እውን መደብ ክንሕንጽጽ ኣለና። እንታይ ማለት እዩ? ምስ ደቅና ኮፍ ኢልና፣ ምስ ስድራና ኮፍ ኢልና እዘን 10 መዓልታት እዚኤን ፈድል ናተን ብቐሊል ክንሪኦ ከም ዘይብልና ንስድራኻ ወስ ኣቢልካ እንታይ ዓይነት መደብ ከነውጽእ ኣለና፣ እንታይ ክንገብር ኣለና ኢልካ ኢሂን ምሂን ተባሂልካ ኸዓ ፕሮግራም ትገብር። እቲ ፕሮግራም ከመይ ጌርካ ክሳዕ መጨረሻ ሽትኡ ተብጽሖ ኸዓ ብሓደ ኮንካ ተሓጋጊዝካ ትሰርሕ ማለት እዩ። እዚ እቲ ቀንዲ ክንገብሮ ዘለና ምድላዋት። ብድሕሪኡ እተን መዓልታት፣ እተን 10 መዓልታት፣ ያኒ ሒደት መዓልታት እሞ ኸዓኒ ዘይተኣደነ ኣጅሪ ዘውህባ ምዃነን ጸጸኒሕካ ንነብስኻ ኸዓ ከተዘኻኽራ ይግባእ። ምኽንያቱ 10 መዓልቲ ኢኻ ክትሰርሕ፣ ካብአን ትረኽቦ ኣጅሪ ግን ቀሊል ኣይኮነን። ሰፍ ዘይብል ንሚዛንካ ጽባሕ ንግሆ ኣብ ኣኼራ ዘጠጥ ዘብል እዩ። ያ ሰላም፣ ያ ሰላም፣ ያ ሰላም ሸኽና። ያኒ እዘን ተዛረብኩመን ነጥብታት እዚኣተን ዓበይቲ ነጥብታት፣ እዚ ኣብ ሙሉእ ዓለም እኳ ኣብ ሙሉእ ዓመት ክዝከር ዝግባእ እዩ። ብዝያዳ ድማ ኣብዘን መዓልታት እዚኣተን ሕጂ ከምቲ ዝበልኩምና ተውባ እዚ ሕጂ ብዙሕ ሰብ እዩ ዝዝንግዕ። እዚ መዓልታት እዚ መጺኡካ ደሎ እቲ ዘንብኻ መሕጸቢ፣ እቲ መደለቢ ናይቲ ኣጅሪ ናትካ ንስኻ፣ ያኒ ጎቦታት ኣጅሪ ሒዝካ ኢኻ ናብ ረቢ ስብሓንሁ ወተዓላ ክትቀርብ በዚ መዓልታት እዚ ማለት እዩ። ከምቲ ዝበልኩሞ እውን ገለ ሰብ ብዙሕ እዩ ዘዘናግዓካ። ድሕር ደኣ ናብቲ ዘይድሊ ቦታ ድወስድ ዓርኪ እንድሕር ደኣ ኣለካ ኮይኑ፣ ኣብዘን መዓልታት እዚኣተን ሰሓቢ ወላ ናብ ሓራም ዘይኮይኑ ደዘንግዕ እንድሕር ደኣ ኮይኑ፣ ካብቲ ዚክሪ ደዘንግዕ ሰብ ተኾይኑ ካብኡ ምርሓቑ። ያ ሰላም፣ እታ ዝበልኩማ እዚኣ ድማ ስድራ ቤት ተኣኪብካ ክትሕንጽጽ፣ እዚ ህይወት ማለት እንድዩ። ስብሓንላህ። ኣብ ኣዱንያ እኳ ንገዛ ንኽትነድቕ፣ ክንደይ ፕላን ትገብር። ክንደይ ፕላን ትገብር። ምስ ደቅኻ ኮንካ እንታይ ይሕሸና፣ ኣበይ ቦታ ይሕሸና፣ እንታይ ዶ፣ እንታይ ዶ ትብል። ስብሓንላህ። እታ ንመጨረሻ እታ ምዝኽኻር ዝበልኩማ እዚ ወርቃዊ ዝኾነ ምኽሪ ኢኹም ሂብኩምና ሸይኽና፣ ጀዛኩሙላህ ኸይር። እንታይ ክንብል ሕጂ፣ እዘን 10 መዓልታት እዚኣተን መታን ከነሕጽር ነቲ ሰብ ወይ ድማ ንኽሓጽረልና ምእንቲ እቲ ተመረጸ ዓመል ሳልሕ ኣብዘን መዓልታት እዚኣተን እንታይ እዩ? ግርም። ሕጂ ብዙሕ ዓማል ሳሊሓ ክበሃሉ እንከለዉ ብዙሓት እዮም፣ መወዳእታ የብሎምን። ላኪን እቶም ዝያዳ ፍሩያትን ዝያዳ ኣጅሪ ዘውህቡን ገለ ገለ ካብኣቶም እንሻኣላህ ክንጠቅስ ኢና ማለት እዩ። ጀሚል። ሓደ መጀመርያ ክንግደሰሉ ዘለና ናይ ሓጅን ዑምራን ዓቕሚ ዘለዎ ሰብ ክሕጅጅ እቲ ዝበለጸ ምግባረ ሰናይ ኣብዘን 10 መዓልታት እዚኤን እዩ። يقول النبي صلى الله عليه وسلم: العمرة إلى العمرة كفارة لما بينهما والحج المبرور ليس له الجزاء إلا الجنة. ያኒ ኣብ መንጎ ክልተ ዑምራ ትገብሮም ዘንብታት ማለት ንኡስ ዘንብታት ማለት እዩ። ኣላሁ ስብሓነሁ ወተዓላ ይድምስሰልካ። ሓጅ ብንጽህና እንተ ደኣ ጌርካ ኸኣ ኣላሁ ስብሓነሁ ወተዓላ ጀና ጆባ ይብለካ። ስለዚ እታ ዝበለጸት ንኽእለት ዘለዎ ሰብ ኣብዘን 10 መዓልታት እዚኤን ቀዳምነት ክሰርዖ ዘለዎ ሓጅ ማለት እዩ። ከምኡ ካልኣይ ሰላት። ሰላት ኣብቲ ውሱን ሰዓታቱ ሰብኣይ እንተ ደኣ ኮይኑ ምስ ጀማዓ ክሰግድ፣ ጓል ኣንስተይቲ እንተ ደኣ ኮይና ኸኣ ኣብ ገዛኣ ኮይና ኣብቲ ውሱን ሰዓታት ክትሰግድ፣ እዚ ካብቲ ቀዳምነት ክንግደሰሉን ክንጸቕጠሉን ዘለና ጉዳይ እዩ። عن عبد الله بن مسعود رضي الله عنه قال: سألت النبي صلى الله عليه وسلم: أي العمل أحب إلى الله؟ قال: الصلاة على وقتها. قال: ثم أي؟ قال: بر الوالدين. قال: ثم أي؟ قال: الجهاد في سبيل الله. ስለዚ እቲ ዝበለጸ ዓመል ሳልሕ ነተን ፈርዳዊ ሰላት ኣብ ግዜኤን ክትሰግደን እዩ። ብፍላይ ኣብዘን 10 መዓልታት እዚኤን ከኣ ብፍላይ ወዲ ተባዕታይ ማለት እዩ፣ ኣብ ቀዳማይ ሰልፊ ክሰግድ፣ ኣቐዲሙ መስጊድ ኣትዩ ቅድሚ ኢቃማ ምግባሩ ማለት እዩ፣ ስታይ ኣትዩ ኩሉ ኣዝካር ክገብር፣ ክቐርእ፣ እዚ ካብቲ ዝበለጸ ኣዕማል ናይ እዘን 10 መዓልታት እዚኤን እዩ። ከምኡ እውን ነዋፍል ከተብዝሕ ካብቲ ረቢ ዝፈትዎ ተግባር እዩ። قال صلى الله عليه وسلم في حديث القدسي، قال تعالى: ولا يزال عبدي يتقرب إلي بالنوافل حتى أحبه. ስለዚ እንታይ ማለት እዩ? እተን ረዋትብ ዘለዋ ሱነን ትሰግድ፣ ካልእ ከም ሰላት ዱሓ ትሰግድ፣ ኮታ ኩሉ ነዋፍል ተብዝሕ ማለት እዩ። እዚ ምግባር ከኣ ኣብዘን 10 መዓልታት እዚኤን ዘይተኣደነ ሰፍ ዘይብል ኣጅሪ ካብ ኣላሁ ስብሓነሁ ወተዓላ የውህበካ ማለት እዩ። ሳልሳይ ስያም። ኣብዘን 10 መዓልታት እዚኤን ካብቲ ዝተፈትወን ዝበለጸን እንተኾነ ትሽዓተ መዓልቲ፣ ካብ ዕለት 1 ክሳዕ ዕለት 9 ማለት እዩ። 10 ጠብዐን ዒድ እያ። ዒድ ኣይጽወምን እዩ። ዒድ ኣይጽወምን እዩ። ኣይተኻእለን ከኣ ወላ ገለ ክፋል ናይዘን ትሽዓተ መዓልታት እዚኤን ክትጸውም። ኣይተኻእለን እታ ዕለት 9 ግን ክትሓልፈካ የብላን። ዕለት 9 اللي هي يوم عرفة ማለት እዩ። ብዛዕባ እዚ ኣመልኪቶም ነቢይና ሙሐመድ ሰለላሁ ዐለይሂ ወሰለም እንታይ ይብሉ? عن أبي قتادة رضي الله عنه عن النبي صلى الله عليه وسلم قال: صيام يوم عرفة أحتسب على الله أن يكفر سنة التي قبله وسنة التي بعده. ስለዚ እንታይ ማለት እዩ? የውም ዓረፋ ዕለት 9 ዙልሕጃ ማለት እዩ። ዘይሓጃጅ ኣብ ዓዱ ዘሎ፣ ኣብ ገዝኡ ዘሎ ሰብ ጸይሙ ክውዕል ካብቲ ዝበለጸ እንታይ ማለት እዩ? ዓመል ሳሊሕ እዩ። ወላሁ ስብሓነሁ ወተዓላ ብሰንኪ እዛ ሓንቲ መዓልቲ እዚኣ ምጻም ናይ ክልተ ዓመት ዘንብታት ይድምስሰልካ። ንሱ ኸኣ ናይ ዝሓለፈ ዘንብን ናይ ዝመጽእ ዘሎ ዘንብን ማለት እዩ። ስለዚ ቀሊል ኣይኮነን። سرت والشوق طريقي، جئت من فج عميق، إن من أركان ديني حجة البيت العتيق.